ብዞባዊት ዳይሬክተር ውድብ ትምህርቲ፣ ስነ ፍልጠትን ባህልን ወይ ዩኔስኮ ኣብ ምብራቓዊ ኣፍሪቃ ሚስ ሉዊዝ ሃታውሰንን ዳይሬክተር ዞባዊ ቤት ጽሕፈት ኣገልግሎት ሓበሬታ ሳንድራ ማካርያን ዝቖመ ልኡኽ ውድብ ሕቡራት ሃገራት ምስ ሚኒስተር ዜና ኤርትራ የማነ ገብረ መስቀል ተራኺቡ ዘትዩ። እቲ ናይ ውድብ ሕቡራት ሃገራት ልኡኽ ምስ ሚኒስተር ዜና ኤርትራ የማነ ገብረ መስቀል ብዕለት 15 ሕዳር ዝተራኸበ ኮይኑ፣ ኣብ ርክቦም ድማ ምድንፋዕ ክልተኣዊ ዝምድናታት ከም ዝተዘተየሉ ተገሊጹ ኣሎ። ሚኒስተር ዜና ኤርትራ የማነ ገብረ መስቀል ብዛዕባ እቲ ምስዚ ልኡኽ ውድብ ሕቡራት ሃገራት ዝገበሮ ርክብ ኣመልኪቱ ብመንገዲ ኤክስ ወይ ናይ ቅድም ትዊተር ዘርጊሕዎ ኣብ ዘሎ ጽሑፍ፣ ሎሚ ምስ ዞባዊ ዳይሬክተር ኣገልግሎት ሓበሬታ ውድብ ሕቡራት ሃገራት ሳንድራ ማቻርያ፣ ከምኡ ድማ ወኪል ውድብ ሕቡራት ሃገራት ኣብ ኤርትራ ናህላ ቫልጂ ተራኺበ ዘትየ። ኣብ ዝርርብና ብዛዕባ እቲ ኣንጻር ኤርትራ ዝቐንዐ፣ ካብቲ ኣብ ባይታ ዘሎ ክውንነት ኣዝዩ ዝተፈልየ ብድሆ ዝኾነ ኣሉታዊ ትረኻታት ተዘራሪብና። እዚ ጉዳይ ብሰንኪ ሕጽረት ሓበሬታ ዘይኮነስ፣ ውጽኢት ጂኦፖለቲካዊ ኣጀንዳ ዋሽንግቶንን መሻርኽታ ኤውሮጳን ምዃኑ ድማ ኣስሚረሉ። እዚ ትረኻታት ኣብ ልዕሊ ኤርትራ ብዘይ ምኽኑይ ብሓደ ወገን ዝተገብረ እገዳን ካልእ ዘይርትዓዊ ጸቕጥን ንምኽናይ እዩ ዝውዕል ክብል እውን ንኣሜሪካን ኤውሮጳን ዝነቐፈሉ መግለጺ ከም ዝሃበዩ ብመንገዲ ትዊተር ጽሒፉ ዘሎ። ከም ዝፍለጥ ብዳይሬክተር ውድብ ትምህርቲ፣ ስነ ፍልጠትን ባህልን ወይ ዩኔስኮ ኣብ ምብራቕ ኣፍሪቃ ሚስ ሉዊዝ ሃውስቶን ዝምራሕ ልኡኽ ውድብ ሕቡራት ሃገራት ብዕለት 12ን 13 ሕዳር እውን ምስ ሚኒስተር ጉዳያት ወጻኢ ኤርትራ ዑስማን ሳልሕ፣ ሚኒስተር ፋይናንስ ሃገራዊ ልምዓትን ዶክተር ጊዮርጊስ ተኽለሚካኤል፣ ከምኡ እውን ምስ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ተራኺቡ ዘትዩ ነይሩ እዩ። እቲ ናይ ውድብ ሕቡራት ሃገራት ልኡኽ ብኣወሃሃዲት ትካላት እቲ ውድብ ኣብ ኤርትራ ናህላ ቫልዲ ተሰንዩ ኣብ ሃገራዊ ቤት መዘከር እውን ዑደት ኣካይዱ ነይሩ እዩ። ኣብ ኤርትራ ኣብ ዝሓለፉ ዓመታት ደረጃ መሃይምነት ካብ 70 ናብ 15 ሚእታዊት ከም ዝነከየ፣ እዚ ድማ ርኡይ ለውጢ ምዃኑ ሚኒስተር ዜና ኤርትራ የማነ ገብረ መስቀል ሓቢሩ። የማነ ገብረ መስቀል ብመንገዲ ትዊተር ዘርጊሕዎ ኣብ ዘሎ ጽሑፍ፣ እቲ ቁጽሪ ንባዕሉ ይዛረብ እዩ። ኤርትራ ኣብ ትምህርቲ ዘደንቕ ምዕባለ ኣመዝጊባ እያ። መሃይምነት ካብ 70 ሚእታዊት ናብ 15 ሚእታዊት ይነክዩ። ምዝገባ ቅድመ ዩኒቨርሲቲ ትምህርቲ ዳርጋ ብኣርባዕተ ዕጽፊ እዩ ወሲኹ። ኣብ ኩሉ ዞባታት ከኣ ምዕሩይ ተበጻሕነት እዩ ዘሎ። ኤርትራ ኣብ ውሽጢ ዓሰርታት ዓመታት ኣብ ትምህርትን ሰብኣዊ ዓቕምን ዘካየደቶ ወፍሪ ዝድነቕ ኮይኑ፣ ኣብ ጽላት ጥዕና እውን ተመሳሳሊ ክዝረበሉ ይከኣል እዩ። እዚ ምዕባለ እዚ ከም ውግኣት፣ እገዳ፣ ካልእ ግዳማዊ ጸቕጥታትን ዝኣመሰሉ ብድሆታት እንከለዉ እዩ ተረኺቡ። ኤርትራ ብጸጋታት እውን ሃብታም እያ። ከምኡ ድማ ብሰማያዊ ቆጠባ፣ ዓቕሚ ኣብ ዕደና፣ ዕድላት ቱሪዝም፣ ከምኡ እውን ምፍራይ ድሕሪ ምባል፣ ስትራቴጂካዊ ልምዓት ኤርትራ ኣብ ክልተ ቀንዲ መስመራት ዘተኮረ ከም ዝኾነ፣ ንሱ ኸኣ ምህናጽ ሰብኣዊ ዓቕምን ኣብ ርእሲኡ ድማ ሚዛናዊ ብዝኾነ ኣገባብ ዘሎ ናይ ጸጋ ብልጫታት ምጥቃም እዩ ብምባል፣ እዚ መሰረት ገስጋስና እዩ ብምባል፣ ኣብ ኤርትራ ኣብ ዝሓለፈ ዓመታት ኣመዝጊባቶ ዝበሎ ገስጋስ ኣመልኪቱ ጽሑፍ ዘርጊሑ ኣሎ። ኢትዮጵያ ኣብ ማእከል ኣዲስ ኣበባ ሓድሽ ፋይናንሳዊ ህንጻ ንምህናጽ ምስ ሓደ ሮክስቶን ሪል ስቴት ዝተባህለ ትካል ውዕል ፈሪማ። ናይ ኢትዮጵያ ናይ ወፍሪ ትካል ምስቲ ጀርመን ዝመደበሩ ሮክስቶን ሪል ስቴት ዝበሃል ናይ ህንጻን ቅርጽን ፍሉጥ ትካል ምስቲ ናይ ኣፍሪቃ ጨንፈሩ ኣብ ኣዲስ ኣበባ ፍሉይ ዝኾነ ፋይናንሳዊ ማእከል ንምህናጽ ስምምዕ ተኸቲሙ ኣሎ። እቲ ኣብ ኣዲስ ኣበባ ክህነጽ ዝኾነ ምልክት ፋይናንሳዊ ማእከል ኢትዮጵያ ክኸውን እዩ ዝበሃል ዘሎ ህንጻ ድማ በዚ ጀርመናዊ ትካል ንኽህነጽ ስምምዕ ተበጺሑ ዘሎ ኮይኑ፣ እቲ ተገይሩ ዘሎ ስምምዕ ከኣ ናይ ምርድዳእ ሰነድ ምፍራም ምዃኑ እውን ተሓቢሩ። ነዚ ኣብ ኣዲስ ኣበባ ንኽህነጽ መደብ ተታሒዙሉ ዘሎ ሓድሽ ፋይናንሳዊ ማእከል ዝኾነ ህንጻ ብዝምልከት ተገይሩ ኣብ ዘሎ ስምምዕ ብወገን መንግስቲ ኢትዮጵያ ዋና ኣካያዲ ስራሕ ትካል ወፍሪ ኢትዮጵያ ብሩክ ታየ ነቲ ውዕል ክፍርም እንከሎ፣ ብወገን ሮክስቶን ሪል ስቴት ድማ ዋና ኣካያዲ ስራሕ ናይቲ ጀርመናዊ ትካል ዲትሪች ኢ ሮጌ ውዕል ፈሪሙ። እዚ ክህነጽ ሕጂ ስምምዕ ተገይሩሉ ዘሎ ፋይናንሳዊ ማእከል ዝኾነ ህንጻ ኣብ ውሽጡ ኣብያተ ጽሕፈት፣ ንትካላት ዝኸውን ቦታ፣ ንመንበሪ፣ ከምኡ ድማ ናይ ወጻኢ ወፍሪ ኣብ ኢትዮጵያ ክድግፍ ተባሂሉ ዝስራሕ ምዃኑ እውን ተሓቢሩ ኣሎ። ትካል ወፍሪ ኢትዮጵያ ብዛዕባ እዚ ኣመልኪቱ ዘርጊሕዎ ኣብ ዘሎ ሓበሬታ፣ እዚ ተበግሶ ምስቲ ሓንጺጽዎ ዘሎ ስትራተጂ ዝሰማማዕ ከም ዝኾነ፣ ከምኡ እውን ኣፍራይነት ንምዕባይን ቀጥታዊ ወፍሪ ናይ ወጻኢ ንምርካብን ዕላማ ዝገበረ ምዃኑ እውን ገሊጹ። እዚ ነዚ ህንጻ ክሃንጽ ተሰማሚዑ ዘሎ ሮክስቶን ዝተባህለ ትካል፣ ቅድሚ ሕጂ እውን ከፊታ ፕሮጀክት ዝተባህለ ንመንበሪ ኣባይቲ ዝኸውን ህንጻ ሰሪሑ ይፈልጥ እዩ። ኣብ ሕቡራት መንግስታት ኣሜሪካ ድሕሪ እቲ ኣብ ወርሒ ጥሪ ዝካየድ ቃለ ማሕላ ናይ ሓድሽ ፕሬዝደንት ገደብ ስልጣኑ ዘብቅዕ ምምሕዳር ጆ ባይደን ነቲ ዘጽደቆ ባጀት ናብ ዝመጽእ ምምሕዳር ቅድሚ ምስጋሩ ኣብ መዓላ ክውዕሎ ይጓየ ከም ዘሎ ተገሊጹ። ምስ ትራምፕ ኣብ ጉዳያት ክሊማን ጥዕናን ዝተፈለየ ኣረኣእያ ዘለዎ ጆ ባይደን ነቲ ዝጸደቐ ባጀት ናብ ዝመጽእ ምምሕዳር ቅድሚ ምስጋሩ ኣብ መዓላ ክውዕሎ ዝጓየ ዘሎ ምሩፅ ፕሬዚደንት ኣሜሪካ ዶናልድ ትራምፕ ኣብ ክሊማን ጽላት ጥዕናን ኣብ መዓላ ዘይወዓለ ባጀት ኣታዊ ክኸውን ምዃኑ ብምግላጽ እዩ። ነዚ ብተዘዋዋሪ መልሲ ዝሃበ ሚኒስተር መራኸቢታት ፒት ቡቲጀጅ ባይቶ ዘጽደቐልና ባጀት ኩሉ ክንጥቀመሉ ኢና ኢሉ። ቡቲጀጅ ትማሊ ሓሙስ ንጋዜጠኛታት ኣብ ዝሃቦ መብርሂ ኣብ ሓደ እዋን ሓደ መንግስትን ምምሕዳርን እዩ ዘሎ። ሕጂ ንሕና ኣሎና፣ ድሕሪ ጥሪ ድማ ካልእ ምምሕዳር ክመጽእ እዩ። እንተኾነ ነቲ ዝጸደቐ ባጀት ኣብ ግቡእ መዓላ ክነውዕሎ ሓላፍነትና እዩ ኢሉ። ምምሕዳር ዶናልድ ትራምፕ ኣብ ጥሪ ስልጣን ድሕሪ ምሓዙ ነቶም ብምምሕዳር ጆ ባይደን ኣቐዲሞም ጸዲቖም ክስርሓሎም ዝጸንሑ መደባት እውን ክስርዞም ተኽእሎ ኣሎ። ስለዚ ከኣ እዩ እዚ ዘሎ ምምሕዳር ካብቲ መለለይኡ ንዝኾነ መደባት ንምፍጻም ኣብ ምጉያይ ዝርከብ። ንኣብነት ምምሕዳር ጆ ባይደን ዘበገሶ ናይ 1 ትሪልዮን ዶላር ናይ ትሕተ ቅርጽን 375 ቢልዮን ዶላር ንክሊማ ዝውዕልን ባጀት ናብ መፈጸምትኡ ንምብጻሕ እዩ መዲቡ ዘሎ። ብፒት ቡቲጀጅ ዝምራሕ ሚኒስትሪ መራኸቢታት ኣሜሪካ ኣብ ምሕዳስ ትሕተ ቅርጺ ወደባትን ጽርግያታትን ዝውዕል ናይ 3.4 ቢልዮን ዶላር ባጀት ሎም ዓርቢ ኣጽዲቑ እዩ። ምምሕዳር ጆ ባይደን ካብቲ ዝመጽእ ዘሎ ምምሕዳር ትራምፕ ካብ ዝፈልዮ ኣጀንዳታት ኣብ ጉዳይ ተሓዳሲ ጸዓት ምዃኑ እውን ይግለጽ። ሓደ ካብ ተበግሶታት ምምሕዳር ባይደን ንዝኣረገ መስመራት ማይ ንምትካእ ኮይኑ ነዚ ፕሮጀክት ክሳብ 3 ቢልዮን ዶላር ኣሜሪካ ባጀት ሰሊዑሉ ነይሩ። ከም ኣካል ናይዚ ሰፊሕ መደብ እምበኣር ኣብ ቀረባ ግዜ ብመንገዲ ሚኒስትሪ ጸዓት ኣቢሉ ናይ 544 ሚልዮን ዶላር ልቓሕ ብምፍቃድ ነዚ ስራሕ ኣብ ዝተናውሐ እዋን ዝፍጽማ ትካላት ውዕል ኣትዩ እዩ። ምምሕዳር ባይደን ቅድሚ መዝነት ምርካቡ ክገብሮ ዝጓየ ዘሎ ካልእ ተበግሶ ንዩክሬን ዝውዕል ሓገዝ እዩ። ሓላፊት ክፍሊ ፕረስ ፔንታጎን ሳብሪና ሲንግ ትማሊ ሓሙስ ንጋዜጠኛታት ኣብ ዝሃበቶ መግለጺ ምምሕዳር ጆ ባይደን ነቲ ዝጸደቐሉ ባጀት ኣብ መዓላ ከውዕሎ መሰል ስለ ዘለዎ ነዚ ስራሕ ኣብ ምፍጻም ፔንታጎን ይጓየ ከም ዘሎ ሓቢራ። ሓደ ካብኡ ንዩክሬን ዝተሰልዐ ናይ 7.1 ቢልዮን ዶላር ሓገዝ ከም ዝኾነ፣ ካብዚ እቲ 2.8 ቢልዮን ዶላር ገና ኣብ ሕሳብ ፔንታጎን እዩ ዘሎ። ካልእ እውን 2.2 ቢልዮን ዶላር ንመግዝኢ ኣጽዋር ዝጸደቐ ባጀት ምስ ፔንታጎን ኣሎ እያ ኢላ። ሚኒስተር ምክልኻል ኣሜሪካ ሎይድ ኦስቲን ብወገኑ ዝመጽእ ምምሕዳር ትራምፕ ነቲ ዝጸደቐ ባጀት ናብ ካልእ መዓላ ከውዕሎ ተኽእሎ ስለ ዘሎ ነቲ ኣብ ኢዶም ዘሎ ክጥቀሙሉ ምዃኖም ሓቢሩ። ዕዳ ተምሃሮ ምስራዝ እውን ካልእ ካብቲ ምምሕዳር ባይደን ዝጓየየሉ ዘሎ መዳይ እዩ። ገለ ካብቲ ምምሕዳር ባይደን ዘበገሶ ከቢድ ፋይናንሳዊ ጸገማት ንዘለዎም ተምሃሮ ዕዳ ትምህርቶም ክስረዘሎም ብፈደራላዊ ቤት ፍርዲ ተኸልኪሉ እዩ። እንተኾነ ካልእ ወገን ናይዚ ተበግሶ ክሳብ 2 ታሕሳስ ግዜ ስለ ዘለዎ ምምሕዳር ባይደን ምስ ሚኒስትሪ ትምህርቲ ብምርድዳእ ነዚ ተበግሶ ኣብ መፈጸምታ ንምብጻሕ ይጓየ ኣሎ። ብዛዕባ ምሕረት ዕዳ ትምህርቲ ኣመልኪቱ ዛጊት ዶናልድ ትራምፕ ዝበሎ የለን። እንተኾነ ካልኦት ኣባላት ሰልፊ ሪፓብሊካን ነቲ ተበግሶ ነቒፎሞ ነይሮም እዮም። ትራምፕ ከኣ ከም ኣባላት ሰልፉ ነቲ ተበግሶ ክነቕፎን ክነጽጎን ዘሎ ተኽእሎ ዓብዪ ብምዃኑ ባይደን ጌና ግዜ እንከለዎ ንመደባቱ ከተግብር እዩ ዝጓየ ዘሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።